ሰላም ሰላም ተኸታተልቲ ኤሪ ሞቲቬሽን፣ ሎማዓንቲ ኸኣ ብሓደ ኣዝዩ ኣገዳሲ ኣርእስቲ መሊሰኩም ኣለኹ። ምሳይ ጽንሑ። ሎሚ ብዛዕባ ምስጋና ኢና ክንዛረብ። ኣብዚ ግዜ እዚ ምስ ሰባት ኣብ እትራኸብሉ ግዜ ምምራርን ዘይምዕጋብን ክትሰምዕ ንቡር ኮይኑ እዩ ዘሎ። ክላእ፣ ህይወት ዘይጠዓመና፣ ህይወት ከም ተጸበናዮ ዘይኮነ፣ እዚ ዓዲ ስቕ ኢልካ እዩ ዝብሉ ክትሰምዕ ኖርማል ነገር እዩ ኮይኑ ዘሎ። እቲ ቀዳማይ ጠንቂ ናይ ዘይምዕጋብ ኮይኑ ዘሎ ነብስኻ ምስ ካልኦት ምውድዳር እዩ። እዚ ምን ንመብዛሕትና ዘጋጥመና ነገር እዩ። ኣብ ሶሻል ሜድያ ኣብ ንዕዘበሉ ግዜ ገሊኦም ዓወታት ከመዝግቡ፣ ክምርዓዉ፣ ክሕጎሱ ንዕዘብ እሞ ነብስና ምስ እዞም ሰባት እዚኣቶም ክነወዳድራ እንከለና ሕርቃንን ቅንእን ዘይምዕጋብን ይስምዓና። እዚ ግን ናይ ብሓቂ ከምኡ ድዩ? ነብስና ምስ ካልኦት ምውድዳር ሓደ ኖርማል ዝኾነ ሰብኣዊ ባህሪ እዩ። ከም ደቂ ሰባት መጠን ፍልልያት ንዕዘብ እሞ ክንፈርድ ንጅምር። እዚ ልምዲ እዚ ምስ ዝደጋገም ግን ኣብ ነብስና ዘለና ክብረት ኣጥፊኡ ርእሰ ምትእምማንና እዩ ዝደቁስ። መንገዲ ናይ ኩሉ ሰብ ዝተፈላለየ ምዃኑ ምዝካር ከድልየና እዩ። ንሕና ፍሉያት ፍጥረት ምዃንና፣ ኣምላኽ ናትና ጸጋን ዘድልየና ክእለትን ሂቡ ከም ዝፈጠረና ክንዝክር ይግባእ። እቲ ካልኣይ ድማ ምስጋና ምህላው እዩ። ናይ ምስጋና ህይወት ምንባር እዩ። ምስጋና ሓደ ካብቲ ሓደ ሰብ ክህልዎ ዝኽእል ኣገዳሲ ባህርያት ኮይኑ፣ ከነመስግን ከለና ነቶም ኣብ ህይወትና ዘለዉ ጽቡቓት ነገራት ብምዝካር ኣብ ኣወንታዊ ነገራት ከነተኩር ክንመሃር ኢና። ብቐጻሊ ምስጋና ዘዘውትሩ ሰባት ዝያዳ ሕጉሳትን ጥዑያትን ምዃኖም ብሳይንስ ዝተረጋገጸ ነገር እዩ። ኣብ ህይወትና ኣብ ዘሎ ጽቡቕ ነገራት ብምትኳር ዝምድናታትና እውን ክነመሓይሽ ንኽእል ኢና። ንኣዕሩኽትናን ኣባላት ስድራ ቤትናን ንመሳርሕትናን ምስ እነመስግኖም ንጻዕሮምን ደገፎምን ዋጋ ከም እንህቦም ኢና ንርኢ። እዚ ድማ ኣወንታዊ ሃዋሁ ንምፍጣር ምስ ካልኦት ድልዱል ምትእስሳር ንምህናጽ ይሕግዘና ማለት እዩ። ብዘይካዚ ምስጋና ኣብ ህይወት ዘለና ኣረኣእያ ንምቕያር ክሕግዘና ይኽእል እዩ። ኣብ ሰናይ ነገር ከነተኩርን ከነመስግንን ከለና ኣብ ኣወንታዊ ነገር ምትኳር ንምሃር። እምበኣር ኣሉታዊ ሓሳባትን ስምዒታትን ክዕብሉልና ኣይንፈቅድ ኢና ማለት እዩ። እዚ ድማ ጸቕጢ ንምንካይን ሓፈሻዊ ህይወትና ንምምሕያሽን ክሕግዝ ይኽእል እዩ። ብሓፈሻ ምስጋና ዝያዳ ሕጉሳትን ጥዑያትን ኣወንታውያን ክንከውን ክሕግዘና ዝኽእል ኣገዳሲ ባህሪ እዩ። ኣብ ጽቡቕ ነገራት ምትኳር ብምስጋን ዝምድናታትና ክነመሓይሽ፣ ኣብ ህይወት ዘለና ኣረኣእያ ክንቅይር፣ ዝያዳ ዕግበት ዘለዎ ህይወት ክንነብርን ንኽእል ኢና። ናይ ምስጋና ህይወት ምንባር ምሳና ዝፍጠር ዘይኮነስ ሓደ ክንመሃሮ ንኽእል ነገር እዩ። ሎማዓንቲ ድማ ሓሙሽተ ነጥብታት ምስጋና ዘለዎ ህይወት ንኽንነብር ዝሕግዙና ክንመሃር ኢና። ምሳይ ጽንሑ። እታ ቀዳመይቲ፣ ኣብ ነፍሲ ወከፍ መዓልቲ ሒደት ደቓይቕ ግዜ ወሲድና ኣብ ህይወትና ስለ ዘለና ክነመስግነሉ እንደሊ ነገር ምጽሓፍ እዩ። ከም ልባስ ዝኣመሰለ ንኣሽቱ ነገር ወይ ድማ ኣብ ብህይወት ምህላውካ ዝኣመሰለ ዓቢ ነገር ክኸውን ይኽእል እዩ። ካልኣይ፣ ንኣዕሩኽትኻን ስድራ ቤትካን ከም እተመስግኖም ምንጋር እዩ። ከምኡ ምግባርካ ንዕኦም ጥራይ ዘይኮነስ ንዓኻ እውን ጽቡቕ ክስምዓካ እዩ። ሳልሳይ፣ ምስጋና ከም ድርኺት ተጠቀመሉ። ጸቕጢ ወይ ጭንቀት ክስምዓካ ከሎ ብዛዕባ እቲ እተመስግነሉ ነገር ሕሰብ። ኣብ ኣወንታውያን ነገራት ከተተኩር ክሕግዘካን ንቕድሚት ክትቅጽል ክድርኸካን እዩ። ራብዓይ፣ ኣስተንትኖ። ኣብ ነፍሲ ወከፍ መዓልቲ ሒደት ደቓይቕ ወሲድካ ንሕሉፋት ዓወታትካ ኣስተንትኖ። ሓምሻይ፣ ንኻልኦት ሰባት ጽቡቕ ነገር ግበር። ንኻልኦት ክትሕግዝ ከለኻ ብቐጥታ ዝያዳ ናይ ምስጋና ህይወት ትነብር ከም ዘለኻ ክስምዓካ እዩ። እዘን ዝጠቐስናየን ነጥብታት ተጠቂምና ካብ ናይ ምምራር ህይወት ወጺና ናይ ምስጋና ህይወት ክንነብር ክንጅምር ኣለና።